ሎምዓንቲ ንካፈሎ ቃል ህላውነት ኣምላኽ ዝብል እንታይ ነው? ብፍላይ ኣብ ሓደ ክርስትያን ህላውነት ኣምላኽ፣ ኣምላኽ ንሰብ ክፈጥሮ ከሎ ጃስ ስቕ ኢሉ ይኮነን ፈጢሩ ኣብ ምድሪ። ሓደ ነገር ዝገበሮ ብሓደ ብገነት ዝበሃል፣ ኤደን ዝበሃል ገነት ኣቑሙ እሞ ኸዓ ናቱ ህላውነት ዘለዎ ነገር ገይሩ እዩ ፈጢርዎ ንሰብ። ስለዚ ካብቲ ሓደ ሰብ ክኸውን ፊል ክገብሮ ዝኸኣለ እንታይ እዩ እንድሕር ኢልና፣ ናይ እግዚኣብሔር ህላውነት ምስ ሰብ ክህሉ ኣለዎ። ናይ እግዚኣብሔር ህላውነት ምክንያቱ ንሰብ ከምኡ ገይሩ እዩ ፈጢርዎ። በቃ ንሰብ እንታይ እዩ? ስጋ፣ ነፍሲ፣ መንፈስ ኣለዎ ንብል። ስለዚ ንኩሉ እንታይ ኣለዎ? መመግቡ ኣለዎ። ከምቲ ንስጋና ንውሽጥና ድማ ሓደ ዝምግብ ነገር ኣሎ ማለት እዩ። ስለዚ ሜይቢ እዚ ህላውነት ዝብል ቃል እንድሕር ኣብ ደገ ውፅኢናዮ፣ እቶም ኣብ ወፃኢ ዘለዉ እንታይ እዮም ክብሉ? "ኦ፣ ኣምላኽ ደኣ ህሉ ዶ? ኣየለን?" ብዛዕባ ህላውነት ምህላውን ደይ ምህላውን እዮም ክዛረቡ። እዚ ንሕና ንዛረቦ ዘለና ግን ህላውነት ምሳኻ ምዃን፣ ብዛዕባ ኣሎ እንደ የለን ሕቶ ዘይኮነሲ፣ እግዚኣብሔር ሲ ምሳኻ ምዃን ማለት እዩ። ኣብ ጎንኻ ምዃን፣ በቃ ጸግዕኻ ምዃን ማለት ኢና ንዛረብ ዘለና። ጎይታ ይባረክ። ህላውነት እተስተማቕሮ ነገር እዩ። ከምዚ ብእምነት ትኸዶ ነገር ኣይኮነን። ብርሃን ክንሪኦ ኢና ብታሕቲ። ከምዚ ብእምነት በቃ ኣሎ፣ ምሳይ ኣሎ እግዚኣብሔር ኢልካ ትኸዶ ነገር ኣይኮነን። ህላውነት ፊል ትገብሮ እዩ። ዝጭበጥ፣ ዝድህሰስ፣ እግዚኣብሔር ሲ ምሳኻ ከም ዘሎስ እትሪኦሉ ነገር እዩ። በቃ ከምዚ ካልእ ንብሎ ብእምነት ጸሊና ከምኡ ዝበሃል ነገር የለን። ኣብ ህላውነት ኣምላኽ እንድሕር ርኢናዮ፣ እዚ እግዚኣብሔር ብፍላይ ኣብ መጽሓፍ ቅዱስ ዘለዉ ኩሎም ናይ ኣምላኽ ሰባት እንድሕር ርኢናዮም፣ እግዚኣብሔር ብህላውነቱ ብስሙ ግለጸሎም። እንደገና ኸዓ ኣነ እንታይ ምሳኻ ክኸውን እየ እዩ ዝብሎ። ከምቲ ቀደም ዝነበርዎ ነገር እንታይ ይገብሮም? ኣይሓድጎም። ስለዚ እዚ ህላውነት እዚ ንዛረበሉ ዘለና ዝጭበጥ፣ ዝድህሰስ፣ ዝድምሰስ፣ ነፍሲ ወከፍ ሎም ደልየ ዘለዉ ፊል ገይርዎ ከይድ እዚ ነገር እዚ። ነፍሲ ወከፍ ሲ ክርድኦ በቃ። ዘፈር ክዳኑ ምስ ሰንከየት እንታይ እዩ ዝብል? ግን ገለ ነገር ተፈለጣ ዝብል ቃል ኣሎ። ከምዚ ስቕ ኢላ በቃ ዘተንክዮ ኣለኹ ብእምነት ዝበሃል ኣይከደትን። Which means ዝጭበጥ ነገር ኣብ ውሽጣ ዝኣቱ ነገር ኣለዎ። ተፈለጣ ማለት ኣብ ውሽጣ ሓደ ፊል ዝገበረቶ ነገር ኣሎ ማለት እዩ። ስለዚ ነፍሲ ወከፍና ሎሚ እዚ ህላውነት እዚ ፊል ጌርና ክንከይድ ኢና። ኣሜን። እምበኣር ናብቲ ዘንበብናዮ ክፍሊ ጽሑፍ እንድሕር ተመሊስና ብዛዕባኡ እዩ ዝዛረብ። ኣንተ ወይ ብጣዕሚ ዋላ መዘመራን ክዝምሩ ከለዉ ወይ ተባረክ ማማ ገብርኤላ ትጽልዮ ነበረት፣ ወረቐት ስለ ዘለና ኣይኮናን ዕረፍቲ ዝስምዐና ገለ ትብል ነይራ። ስለዚ እዚ ሓሳብ እዚ ዘጸኣት ምዕራፍ 33 ምልስ ኢልና እንድሕር ርኢናዮ፣ ብፍላይ ካብ 25 ንኔው ዘሎ፣ እግዚኣብሔር ንደቂ እስራኤል ካብ ግብፂ ከውፅኦም ከሎ፣ በቃ ንሙሴ ክልእኾ ከሎ እንታይ ኢልዎ? "ኣነ ምሳኻትኩም ክኸይድ እየ። ናብታ ጸባን መዓርን ተውሕዝ ምድሪ እንታይ ክገብረኩም እየ?" ኢልዎ። "ባዕለይ ክእትወኩም እየ" ኢልዎ። እዚ ከመይ ገይረ ክኸይድ ምስ ዶንት ወሪ፣ ኣነ ኣለኹ ምሳኻ ኢልዎ ንሙሴ። ጥራይ እስኻ ኣብዚ ምድሪ ሰብ ስለ ዝኾንካ፣ ሰብ ከም ኣክሽን ዝወስድ ነገር ጥራይ ኩነኒ እምበር፣ ኣነ ግን ምሳኻ ኮይነ፣ ውሽጥኻ ኮይነ ክዓዮ ዝደሊ ዕዮ ኣለኒ ኢልዎ ንሙሴ ክዛረብ ከሎ። ንደቂ እስራኤል ኣውፂእዎም ኣብ በረኻ እናኸዱ፣ ብፍላይ ኣብቲ ምዕራፍ 25 ምስ በፅሑ፣ ሓደ ነገር ኢልዎ ንሙሴ፣ "እምበኣርከስ ናብ ከረን ሲና እንታይ ግበር?" ኢልዎ። "ደይብ እሞ ሕጂ ንደቂ እስራኤል ትእዛዛት ክህቦም ደልየ ኣለኹ" ኢልዎ። እንታይ ይባላል? "ትእዛዛት እንታይ ክገብሮም ደልየ ኣለኹ? ክህቦም ደልየ ኣለኹ" ኢልዎ። ስለዚ ሙሴ ዋጋ ከፊሉ 40 መዓልትን 40 ለይትን ኣብቲ ከረን ምስ ገበረ፣ እግዚኣብሔር ድማ እንታይ ዝብል? ብኢድ እግዚኣብሔር ተጻሕፋ፣ ብኢድ ሰብ ዘይኮነሲ ቃል ከምኡ እዩ ዝብል። ኣብቲ ጽላትሲ እግዚኣብሔር እዩ ጽሒፉ፣ ሙሴ ኣይኮነን ጽሒፍዎ። ብኢድ እግዚኣብሔር ተጻሕፋ እንታይ ገይሩ ንሱ? ስለዚ ሓደ ካብቲ ህላውነቱ ዘመስክረሉ ነገር ንሱ እዩ ምስ ደቂ እስራኤል። ግን ሙሴ ብላዕሊ ከሎ፣ እዚ ኣብ 32 እንተንቢብናዮ፣ ሽዑ እንታይ ኢሎም ነቶም ንኣሮን እቶም ደቂ እስራኤል? ሙሴ እንታይ ከም ዝረኸቦ ይንፈልጥ ኢና። ስለዚ ደንጉይና ኣሎ። ዋላ ሓንቲ ክንገብር ከዓ ኣይንኽእል ኢና። ቀቅድሜና ዝኸዱ እንታይ ግበረልና ኢሎም? ኣማልኽቲ ግበረልና ኢሎም። ካብ ህላውነት ኣምላኽ ህላውነት ኣማልኽቲ ዝመረፁ ሰባት ማለት እዩ። ኤኒወይ ሙሴ ይረኣዮም፣ እግዚኣብሔር ግን ርእይዎ። ንሙሴ እንታይ ኢልዎ? ዝገብርዎ ዘለዉ እዚ ህዝቢ እዚስ ርእየ ኣለኹ ኢልዎ። በቃ ግደፎ ኢልዎ። ነዚ ህዝቢ እዚ እንታይ ክገብሮ ኢልዎ? ከጥፍኦ እየ እሞ ንዓኻ ግና ዓብ ህዝቢ ክገብረካ ኢልዎ። ብጣዕሚ ዝገርመኒ ናይ ሙሴኡ ካብ ነዚኦም ትጉሕፍ ኢልዎ። ንዓይ ካብ መዝገብቲ ህይወት እንታይ ግበረኒ? ስሊኦም በጃ ዝኸውን ሰብ ብጣዕሚ ከምዚ ዓይነት ሓቂ እዩ። በቃ ከምዚ ዓይነት ምሻል ሊደር ክፈጥረልካ ከሎ በጃ ዝሓልፍ ነገር። ስለዚ ንዓይ ካብ መፅሓፍ ኖ ኢልዎ። ነቲ ዝበደለ እንታይ ይገብሮ? ይቆፅዖ እምበር ንዘይበደለስ ከምኡ ይገብር ነይሩ። ግን ንስሌኻ ክብል እንታይ ገይረ ኣለኹ? ገዲፈ ኣለኹ ኢልዎ። ሓደ ነገር ግን ሎሚ ካብዚ ኢና ክንጅምር። እዚ ኩሉ ካብ ግብፂ ከውፅኦም ከሎ እሞ ብዓንዲ ደበና ብዓንዲ ሓዊ እናኸደ ጎጎኖም እናኸደ ክነሱ ናብዚኣ ምስ ኣምፅኦም እምበኣር ኢልዎ ንሙሴ ሓንቲ ነገር፣ ድሕሪ ሕጂ ኣነ ዘይኮንኩ ምሳኻ ክኸይድ መልኣኽ ቅድሜኻ ክልእኽ እየ ትብል ቃል ኣላ። ምዕራፍ 33 ጥቕሲ 2 ንብል፣ ቅድሜኻ ድማ መልኣኽ ክሰድድ እየ። ኢሉ ሕጂ እታ ዝኸፍአት ነገር ማለት እዩ። መልኣኽ እንታይ ክገብር እየ? ፕሮሚስ ስለ ዝኣተኹሎም ምእታው ክእትዎም እየ ኢልዎ። ናብታ ጸባን መዓርን ተውሕዝ ምድሪ ክኣትዉ እዮም። ኣነ ግን ምሳኹም የለኹን ኢልዎም። እቲ ዝኸፍአ ነገር ማለት ካብ ህላውነት ሲ ወይ ድሓር ደቂ እስራኤል ሓደ ነገር እቶም ዝገንዘቡ ኮይኑ ይርድአኒ ንዓይ። ወላ ሓንቲ ይበሉ ጥራይ እቲ ምእታው ደኣ ይኹነልና እምበር ጸገም የብሎም ኢሎም። እዚ እምበኣር ኣብ ጥቕሲ ካብ 13 ኣትሒዝና እዚአን ኢና ንገብረን። ሙሴ ግና እዩ ዝብል ቃል። ሓደ ነገር ኣስተውዒሉ፣ ዋ መልኣኽ እግዚኣብሔር ምሳይ ክኸይድ ማለት እዩ። ካብ ቅድመይ ንሱ ክኸይድ ካብ ኩሉ ምስትውዓል ገለ ነገር ኣብ ውሽጡ ሓሲቡ ኖ፣ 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 ኖ ኢሉ። ንስኻ ምሳና ተዘይትኸይድ ኢልዎ ኣይተደይበና። Which means ዘድልየና ዘሎ መልኣኽ ኣይኮነን ኢልዎ። ካብ ኩሎም ህዝብታት እንፍለሲ ብምንታይ እዩ? ንስኻ ምሳና ብምህላውካ ዘይኮነን። ልክ ሕጂ ኣብዚ ዘለና ብሩኻት ጠባይና ስለ ዝተቐየረ፣ መስተ ንሰቲ ነርና ስለ ዝገደፍናዮ፣ በቃ ብኸምኡ ሲ እቲ ኣብቲ ክርስትና ጥዑም ዘለና ነገር ይመስለና፣ ወይ ካብ ካልኦት ሲ ፍልይ ዝበልና ነገር ይመስለና፣ ወይ ትፃረፍ ነርካ ስለ ስቕ ዝበልካ፣ በቃ ምስኪን ስለ ዝኾንካ። ብሩኻት፣ ካብ ካልኦት ፍልይ ዘብለኩም ንዓኹም መንፈስ እግዚኣብሔር ምሳኹም ስለ ዘሎ እዩ። ምንም ነገር ኣይትጠራጠሩ፣ ወላ ሓንቲ እዚ ሕቶ የድልየኒ። ትሰቲ ነርካ ገዲፍካ፣ ኦኬ፣ ጽቡቕ፣ እሱ ናቱ ሪዛልት እዩ። ትፃረፍ ነርካ ገዲፍካ፣ እሱ ናቱ ሪዛልት እዩ። ካብ ካልኦት ፍልይ ዘብለካ ነገር ግን ንዓኻ እንታይ እዩ? መንፈስ እግዚኣብሔር ኣብ ውሽጥና ስለ ዝኣተወ እዩ። ካብ ካልኦት ፍልይ ዘብለና ነገር ንሱ እዩ። ክብሪ ንኣምላኽ እዩ። እምበኣር እንታይ ኢልዎ? 13 ካብዚኣ ኢና ንጅምር። ሓደ ነገር ግን ኢልዎ። ስለዚ ንሙሴ ብጣዕሚ ስለ ዝፈትዎ እግዚኣብሔር፣ ጥቕሲ 14፣ እግዚኣብሔር ድማ ገጸይ ምሳኻ ከይኸይድ ከዕርፈካ እየ ከዓ በሎ እዩ። እዚ ካብቲ ሓደ ነፍሲ ወከፍና ሎሚ ህይወትና ቸክ ክንገብር ደልየ ዘለኹ፣ ህላውነት ኣምላኽ ምሳና እንድሕር ኣሎ፣ እዘን ክልተ ገለ ነገራት ከዓ ክንውስኸለን ኢና። ካብዚ ወላ ሓንቲ ነገር ወፃኢ ክኸውን ኣይክእልን። እንታይ ኢልዎ? ገጸይ ምሳኻ እንታይ ይገብር? ከዕርፈካ ኢኻ። ኣሜን። ስለዚ እቲ ቀዳማይ ኣብ ህይወት ሓደ ክርስትያን እግዚኣብሔር ምሳይ ኣሎ፣ ኣብ ጎነይ ኣሎ፣ ይኸይድ ኣሎ፣ ይመርሓኒ ኣሎ፣ ምስኡ እየ ዝጓዓዝ ዘለኹ እንድሕር ዝብል ኣሎ፣ እቲ ቀዳማይ ኣብ ህይወቱ ክኸውን ዘለዎ ዕረፍቲ። ምኽንያቱ ከዕርፈካ እያ ትብል እታ ቃል። ብፍላይ ኣብቲ ናይ እንግሊሽ እንታይ ኢልዎ ኣሎ? ረስት። እቲ ክልተ ፓውዝ ሪኢኹም ኣለኹም? ፓውዝ ዝበሃል እዩ። እቲ ብትግርኛ ዕረፍቲ እዩ ፓውዝ ንባዕሉ። ፓውዝ እንድሕር ኮይኑ ንሓንቲ ንእሽተይ ነገር፣ ብፍላይ ኣብ ስራሕና ንጥቀመሉ ኢና፣ ፊካ ክትገብር ክሰቲ፣ ናብታ ስራሕኻ ግን ክትምለስ ኢኻ። ከምዚ ረስት እንድሕር ኮይኑ ግን ሓደ ነገር ገዲፍካ፣ የዕሪፍካ፣ ሃዲእኻ ትኸደሉ ነገር እዩ። ስለዚ ናይ መብዛሕትና ህይወት ኣነ ክሪኦ ከለኹ፣ ክግምግሞ ከለኹ፣ ካባይ ጀሚርካ ማለት እዩ። ኣብ ረስት ደይኮና ኣብ ፓውዝ ኢና ዘለና። ንመጽእ፣ ሰንበት ንመጽእ፣ በቃ ተነቓቒሕካ ውሽጥኻ ነገር ክስታይ ኮንካ ዕረፍቲ፣ በቃ ሕጂ ደስ ኢሉኒ፣ ዋይ ዝነበረ ኣምልኾ፣ ዋይ ዝነበረ ቃል፣ ዋይ ዝነበረ ጸሎት ኢልካ እንታይ ተሰሚዕካ? ዕረፍቲ ተሰሚዕኒ። ሶኒ ምስ ከድካ ግን ናብታ ዝነበርካያ ስራሕ ኢኻ ትምለስ። ናብቲ ዝነበርካዮ ዲፕሬሽን፣ ናብቲ ዝነበርካዮ ዘጉረምረም፣ ናብቲ ዝነበርካዮ ጭንቀት፣ ናብኡ እንድሕር ትምለስ ኣለኻ፣ ፓውዝ ኢኻ ትገብር ዘለኻ። ፓውዝ ኣብዛ ዓዲ ክንደይ ግዜ ፓውዝ ገብሩ? ኣብታ ዘይጠቅም 8 ሰዓት ሲ ሰለስተ ኣርባዕተ ግዜ ፓውዝ ገብሩ። ስለዚ ፓውዝ ኢኻ ትገብር ዘለኻ እምበር ዕረፍቲ ኣይኮነን ዘሎ። ናይ እግዚኣብሔር ግን ኢልዎ ፍጹም ዝኾነ ዕረፍቲ እዩ። ዕረፍቲ ክበሃል ከሎ፣ ንኣብነት፣ ኩልና ኣየር ተሰቒልና ኣለና፣ ሪኢኹም ኣለኹም? ኤሮፕሌን ጌሽናስ ኣለና። ክትኣቱ ከለኻ፣ ግርም እኳ እዩ ዝብለና ኣነ፣ ብላዕሊ ላዕሊ እናኸድካ ክንስኻ፣ ግን ኣቲኻስ ኣብ ሴዳኻ ኮፍ ኢልካ እንታይ እዩ ዝገብር ሰብ መሲልኩም? ኣብኡ ኣለዋ ስክሪን ገለ ኢርፎን ገይሩ፣ ስክሪኑ ገይሩ ለጥ ኢሉ እዩ ዝኸይድ። ሪላክስ ኮይኑ እዩ ዝኸይድ። እሞ ብላዕሊ ላዕሊ እናኸደት እንድሕር ርኢኻያ ከምዚ ኢልካ እኳ የሰንብደካ እኳ፣ የፍርሐካ እኳ እዩ። ግን እንታይ ከም ዝኾንና ንሕና ደቂ ሰባት ኣይርደን፣ ግን ሪላክስ ኮይና ንኸይድ። እቶም ዌይተራት መፂና ተሳኢለን፣ "What would you like to eat?" እንታይ ክትበልዕ ትደሊ ኢለን ከዓ ኣሳስያ ኣቢለን ከዓ ድላያ ንገብራልካ ካብኡ። ግን ኣብቲ ኣየርሲ ብዛዕባ ናይ ምውዳቕ ኣይትሓስብ፣ ብዛዕባ ናይ ገለ ቴክኒክ ክገብር እዩ። ሪላክስ ኮንካስ መዝሙርካ ድያ ገለ እናሰማዕካስ ጥራይ ግን ትኸይድ። ናይ እግዚኣብሔር ዕረፍቲ። ስቶክሆልም ምስ ዓለበት እቲ ፓይሎት ብማይክሮፎን ምስ ተዛረበ ኢኻ፣ "ዓሊበ ኣለኹ እባ" ኢኻ ትብል። ኣበይ ከም ዘለኻ ኣይትፈልጥን ኢኻ። ናይ እግዚኣብሔር ዕረፍቲ እምበኣር ብሩኻት፣ ሎሚ ክነግረኩም ደልየ ዘለኹ ከምዚ ዓይነት ዕረፍቲ እዩ። ከምዚ እንድሕር ዘይብልካ ህላውነት የለን ማለት እዩ ብሩኻት። እዚ ዓይነት እዚ ረስት፣ እዚ ዓይነት እዚ ዕረፍቲ፣ እዚ ዓይነት እዚ እፎይ ዘብለካ ነገር ተዘየለ ህይወትካ፣ ኣብ ህይወተይ ቸክ ምግባር የድልየኒ ኣሎ ስለ ዝበልኩ እያ። ኣነ ምኽንያቱ ድሕሪ ርኢኹሞ ኩልና ንፈልጦ ቃል እዩ። ዳዊት ሳኦል ምስ ጎየዮ ናበይ ከይዱ እዩ ዝብለና ተቓንሲልካ? ናብ ሳሙኤል ናብ ራማ ከይዱ። ራማ እዩ ኮፍ ኢሉ ነይሩ ሳሙኤል፣ ናብኡ ከይዱ ኖርማል ኮይኑ፣ "እንታይ ኾንካ?" ገለ ኢልዎ፣ ከምዚ ኢሉ በቃ ተረቢሸ፣ ዕግርግር ኮይኑ ህይወተይ። በቃ ጸሊሎ ናብራ። እምበርከ ንባዕለይ ንስኻ ደይኮንካን ቀቢእኻኒ፣ ንጉስ ደይኮንኩን ኣነ። እንታይ እየ ዝገብር ዘለኹ? ከመይ ድዩ እቲ ኩነታት? ብጭንቀት ምስ ገበሮ፣ ሳሙኤል እንታይ ኢልዎ መሲልኩም? ደስ ዝብለኒ። ስቕ በል፣ ንዓ ኣብ ሓደ ቦታ ክወስደካ ኢልዎ። ወሲዱ ናብ ናዮት ዝበሃል ቦታ ምስ ኣምጽኦ፣ ኮፍ ምስ በሉ፣ ፍጹም ዕረፍቲ ኮይኑሉ ዳዊት። ፍጹም ሪላክስ ኮይኑሉ። ዋእ፣ እዚ ቦታ ደኣ ኣበይ ተሓቢኡ ነይሩ? ኣበይ ደኣ ከይደ ነይረ? ዋእ፣ ከመይ ደኣ ኣነ ዝርበሽ ነይረ? ልኡኻቱ ሰዲዱ ይረኽቦ፣ ባዕሉ መጺኡ ሳኦል ኣይረኽቦ። ዋይ እንድሕር ኢልና፣ the presence of God፣ በቃ። ኣሜን። ናይ እግዚኣብሔር ህልውና ዘለዎ ቦታ ስለ ዝኾነ፣ ኣብ ናይ እግዚኣብሔር ህልውና ማንም፣ እዚ መብዛሕትና ንሽገር ዘለና፣ ዕረፍቲ ንስእን ዘለና፣ ቸክ ምሳኻ ክኸይድ እየ፣ ከዕርፈካ እየ ዝብል ቃል። እሱ ደይኮነን ጸዊዕና ብሩኻት። ካባና ባዕልና ዝኸድና ኣለና። ባዕሉ ጸዊዕና። እሞ ኸዓ ናብታ ክእትወኩም ልክዕ ከምታ ኤርፕሌን ሪላክስ ኮንካ ዘይትኸይድ ዋይ ክርስትያን። ሸበድበድ በዚሕና ዘሎ ከም ሎም ክርስትያናት ኣነ ሸበድበድ ዝበዝሐና የለን። ሪላክስ ኮንካ ከምታ ኣብታ ኣየር ዝበልኩኹም ሲ ኖርማል ክርስትያናዊ ጉዕዞ ዘይትኸይድ። በዓሉ ሽዑ እቲ ፓይሎት መፂኡ ሓዳስ የሩሳሌም በፂሕካ ኣለኻ ኢሉ የውርደካ። ኣሜን። ኣሜን። ደየድልዮ ማለት እዩ። ጫውጫው ስለ ደየለዉ ትወርድ ስለ ዘለካ ኣብታ ከተማ እቲኣ ምስ መጻኻ ሓዘን የለን፣ እህህታ የለን፣ ዝኾነ ዓይነት ስለ ደየለ እንታይ ይብለካ? ኣብፂሐካ ኣለኹ ንዓ እቶ ሕጂ። ሕጂ ዘስግኣካ ስለ ደየለ ሪላክስ ግበሩ ብሩኻት። ህይወትኩም ሕሰቡሉ። ሸበድበድ ኣብ ገንዘብ፣ ኣብ ካልእ፣ ኣብ ካልእ። ናይ ውሽጥና ነገር ግን ኣትሊስት እቲ ጎይታ ዝደልየና ነገር ክንገብር ኣለና። The same ኤልሳዕ ምስ መጽዎ እንታይ ኢልዎ ገሓዚ መሲልኩም? ጠፋእና። ኣንተ ከቢቦምና ገለ ኢሉስ ንግሆ ምስ ተስኦስ እንታይ ኾንካ ኢልዎ ሽዑ። ከምዚ ኢሉ ከቢቦምና። እሞ እንታይ ኾንካ? እንታይ ደሸግረካ ዘሎ እዩ? ዋ፣ ካብቶም ምስኦም ዘለዉ ሲ፣ እቶም ምሳና ዘለዉ ከምዚ ምሃንካ ኣይትርእን ኢኻ፣ ደሓን እግዚኣብሔር ኣዒንቱ ክፈተሉ ኢሉስ፣ ኣዒንቱ ምስ ከፈተሉ እዩ ዝብል፣ ሓዊ ፍራስ ሰረገላ። ምኽንያቱ ኣብ ህልውና እግዚኣብሔር ፍጹም ዕረፍቲ እዩ ዘሎ። ፍጹም ሪላክስ ኮንካ ትኸይድ። ማንም ነገር ዘስግእካ ነገር የለን። ኣብ ህይወትናስ ኣብኡ እንታይ ኮይና እያ ተሰዊራ ስለ ዘላ፣ ካብኡ ነገር ክወስዳ ዝኽእል ነገርስ የለን። ግን እንታይ ኮይንና ሸበድበድ በቃ። ንደክም ኮይንና በቃ። ሽግርና ልክዕ ሳኦል ሪኢኹሞ፣ ኣድጊ ምስ ጠፍኦ ኮሊሉ፣ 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 ኮሊሉ ምስ ደኸመ፣ ኣታ ናብ ናይ ኣምላኽ ሰብ፣ ኣብ ሓደ ህልውና ኣምላኽ ዘለዎ ንኺድ እዩ። ካብ መጀመርያ ደይከይድ ባልካ። ምስ ደኸምና ግን፣ ምስ ተሓለልና፣ ጸልየለይ እባ። ከምዚኣ እንደ ኮይነ ጸሎት ክሓግዘኒ። ንነፍሲ ወከፍና፣ እዚ መንፈስ ኣምላኽ ከም ዝብልዓል እዩ። ንነፍሲ ወከፍ ዝተዋህበ ጊፍት እዩ በቃ። ኣምላኽ ህላውነቱ ሲ፣ ብዘይ ህላውነቱ ከም ዘይንነብር ፈሊጡ፣ ኣብ ነፍሲ ወከፍ መንፈሱ እንታይ ገይርና መሲልኩም? ሓቲምና። እዚ መንፈስ እዚ ኸዓ ከዕርፈካ እየ፣ ከህድአካ እየ እናበለካ ሲ፣ ግን ንኹሉ ልክዕ ከም ሳኦል ደኺምና፣ ደኺምና፣ እታ ናይ ኣምላኽ ሴባ የለን ድዩ ሲ? ህላውነት ኣምላኽ ዘለዎ ቦታ የለን ኢልዎ ሽዑ። ኣሎ እባ። ንዓ። ወላ ማርያምን ዮሴፍን እንድሕር ሪእኹሞ፣ መስዋዕቲ ክገብሩ ሉቃስ ምዕራፍ 2 ምስ ከዱ ንየሩሳሌም ክኸዱ ከለዉ ሲ፣ ልክዕ መብጽሑ ተጠቂሞምሉ ክምለሱ ከለዉስ፣ ስሉስ ገይሮም ገዲፎም ኣሎ እንደ የለንስ በቃ ይፈልጡ። መንገዲ ክንደይ መዓልቲ እዩ? መንገዲ ሰለስተ መዓልቲ። መንገዲ ሰለስተ መዓልቲ ክትከይድ ብዘይ ህላውነት ኣምላኽ? ደሓር ርእይቶ በሉስ ደየለ። ዋ፣ ኣበይ ደኣ ኣሎ? ምስ ኣዝማድ ኣሎ ማለት እዩ። ኣብ ኣዝማድ ተራእይዎ ደየለ። ዋ፣ ኣበይ ደኣ ከይዱ? ዋጋ ሽዑ ንድሕሪት ምምላስ ኮይኑ ሽዑ ንኸምጽዎ። ብሩኻት፣ ሎሚ እግዚኣብሔር ከዕርፈና ይደሊ ኣሎ። ኣበይ እዩ? በቃ ኣብ ጸግዒ ልዑል ዝሓድር እንታይ? ኣብ ጽላል ኩሉ ዝኽእል እንታይ ይገብር? ንእግዚኣብሔር ጸግዐይን ዕድለይን ዝውከሎ ኣምላኸይ ንብል ኣለኹ ኢሉ። ስለዚ ብዙሕ ርእዩ ዝርዝር ዘሎ ድማ እግዚኣብሔር ከኣ ዝገበረሉ ከኣ መጻወድያ ኣለና እዩ። ካብ ዘጥፍእ ፌራ ብግሊ ብሊኡ ክግልብበካ፣ ኣብ ትሕቲ ኣኽናፉ ከኣ መጸግዒ ክትረክብ ኢኻ። ኣብ የማንካ 1000፣ ኣብ ጥቓኻ ከኣ እልፊ ክወድቁ እዮም። ኣባኻ ግና እንታይ ክገብርኒ? ባይ ዘ ወይ፣ ኣብ ህይወትና ግን ፈተና የለን ማለት ኣይኮነን። ኩሉ ግዜ እቲ ፈተና ኣሎ። እቲ ቻለንጅ ዝመጸና ካብ ዓለም እሱ ይኮንኩን ዝዛረብ ዘለኹ። እሱ እግዚኣብሔር ንዕኡ ከኣል ይኽእል። መን እዩ ሪሞ ፖስት ገይርና ነይሩ ቀደማ? ዝወሃበካ ጸጋሲ ነቲ መከራ ከልግሰልካ ኣይኮነን። ነቲ መከራ ሓይሊ ምእንቲ ክበካ እዩ። ደስ ኢላታ ኣባል ኣነ ከማን። ካብ ህይወትካ ዝእለ ነገር የለን። ግን ነቲ ነገር እቲ ኣብ ህላውነት ኣቲኻሲ ሪላክስ ኮንካ ትኸይድ። ከምዚ ባሕሪ፣ መርከብ ኣብ ባሕሪ ተንሳፊፋ ትኸይድ፣ የንሳፍፈካ። ንደቂ እስራኤል ክዛረቦም ከሎ፣ "በኽናፍ ንስሪ" ኢልዎ። ከመይ ከም ዝጸርኩኹምሲ ኣይትዝክሩን፣ ኣይትፈልጡን። ብሩኻት፣ ኣቱም ትጽዕሩን ጾር ዝኸበደኩምን ናብ መን ነው? ናብ ሓደ ኺድ ኣይበለን፣ ናብ ሓደ ኺድ ኣይበለን። ናባይ ንዓ። ኣነ እንታይ ክገብረካ እየ? ከዕርፈካ እየ። ዕረፍቲ፣ እዛ ዕረፍቲ ትርጉማ ኣይተረድኣትናን። እቲ ዕረፍቲ ዝበሃል ገለ ክትድቅሱ ከለኹም፣ ገለ ደኺምኩም ጸኒሕኩም፣ ሩፍ ክትብሉ ከለኹም ኣብ ሳሎን ኮንኩም ዝስምዐኩም ፊሊንግ ኣሎ። ከምኡ እዩ ናይ እግዚኣብሔር ዕረፍቲ ሲ፣ በቃ ካልእ ነገር የረስዓካ። ዋላ ሃዋርያት እንድሕር ርኢናዮ፣ መከራ ነይርዎም እዩ። ምስ ተቐጥቀጡ፣ ምስ ተገረፉ ገለስ፣ በቲ መከራቲ ገለ ነገር ክኸውን ኢኻ ትጽበ፣ ግን እናተሓጎሱ ኸዱ ብለና እቲ ቃል። ኣንጻር ናይቲ ድህበና ዘሎ ነገርሲ፣ በቲ ተቐጥቂጦም ተገሪፎም ብለካ፣ በቲ ሓደ ኸዓ እናተሓጎሱ ኸዱ። ከመይ ገይሩ ተቐጥቀጠ እናተሓጎሱ ኸይዱ? ምስ ሓውና ሓንትን ክልተን ተባሂልና እንዲና ኮሪና ንኸይድ። ይኹን ግዳ ኣብ ፕሬዘንስ ኦፍ ጋድ ተኣቲኻ ግን ዕረፍቲ እዩ። You don't care about ካልእ፣ ኣይግድሰካን። ምኽንያቱ ነቲ ውሽጣዊ ዕረፍቲ ስለ ዘለካ ትኽ ኢልካ ትኸይድ። ኣሜን። ሎሚ እግዚኣብሔር እዚ ዕረፍቲ ዝህበና እዩ። ኣብቲ ናይ ኤልሳዕ መወዳእታ እንድሕር ርኢኹሞ፣ እቶም ሰራዊት ምስ ሰደዶም ደጊሞም ኣይተመልሱን ትብል ቃል ኣላ። ከመይ ገይሮም ክምለሱ ናብቲ ህላውነት ኣምላኽ ዘሎ? ሪኦሞ እንድዮም። ፕሬዘንስ ኦፍ ጋድ ሪኦም እንድዮም። ከመይ ገይሩ እቲ ነገራት ንዓኻ ቻሌንጅ ዝገብረካ ክመጽእ ከሎ፣ ምኽንያቱ ኣብኡ እንዲኻ ተሰዊርካ ዘለኻ። እንድሕር ፍልይ ኢልካ ግን፣ እንድሕር ካብታ ህላውነት ውጽእ ኢልካ ግን፣ መን ሽሙ ትዝክርዋ ኢኹም? ናእሚ። ካብ ቤተልሔምሲ ኣይክየድን እዩ ንሞኣብ። ንሞኣብ ዝበሃል ነገርሲ ኣይክየድን እዩ። ቤተልሔም ትርጉሙ ቤት እንጀራ ማለት እዩ። እቲ ትርጉሙሲ በቃ ከምኡ እዩ፣ ቤት እንጀራ እዩ። ካብ ቤት እንጀራ ግን እንጀራ ክትደልሲ ንሞኣብ ከይዳ። ሰብኣያ ክልተ ደቃ ሉዝ ገይራ ተመሊሳ። ክሳራ ኮይኑ ህይወታ ተመሊሳ። ምኽንያቱ ካብቲ ህላውነት ኣምላኽ ዘለዎ ነገር ግልል ስለ ዝበለት። ሎሚ እምበኣር እግዚኣብሔር ዝደሊ ዘሎ ምስኡ ክንጽጋዕ፣ ናትና ፍቓድ ይደሊ ስለ ዝኾነ፣ ልክዕ ከምቶም ደቂ እስራኤል ዝበሎ፣ በቃ ካልእ ነገር ህላውነት ዘይኮነሲ፣ ከም ሙሴ ሎሚ ተረዲእና፣ እዚ ምስትውዓል እዚ ሒዝና ምሳይ ዘይትኸይድ ትኾንካ። ብሩኻት፣ ኣነ ከዕርፈካ እንድሕር ኢሉ፣ ራስ ዝኸበካ እያ ማለት እዩ። ብኹሉ ነገር ድለ ሰኣን ምንም ነገር ንዓኻ ይሕዘካ። ህይወትካ ግን እንታይ ይኸውን? ዕረፍቲ እዩ። ዕረፍቲ እስከ በሉ ብሓቂ። ኣብ ህይወተይ ዕረፍቲ ይኹን በሉ እስከ። ኣብ ህይወተይ ዕረፍቲ ይኹን። እግዚኣብሔርሲ ዕረፍቲ ይኹን። ኣብኡ ኣብታ ጥቕሲ 14፣ ዘጸኣት 33 ማለት እዩ። እታ ካልኣይቲ ዝበላ ኸዓ፣ ገጸይ ድማ ምስ መን? ምሳኻ ይኸይድ። እዚ ገጸይ ኢልዎ ዘሎ ፊት ከምዚ ገጽ ንሪኦ ኣይኮነን። እንታይ ኢላ እዩ ድሕሪ ኢልና? ፕሬዘንስ ኦፍ ጋድ። እቲ ህላውነተይሲ እንታይ ክገብር እዩ? ምሳኻ ክኸይድ እዩ። እንታይ ኢሉ? ኣብ ቅድሚ ገጽካስ ናይ ሓጎስ እንታይ ኣሎ? ፉል ከኣ ናይ ሓጎስ ፉል ኢኻ ከኣ ትኸውን። ጆይ ዝበሃል ነገርሲ ሪኢኹሞ ኣለኹም? ኣብ መንጎ ሓጎስ፣ ሓጎስ እዩ ብኣና፣ ግን ኣብ ሃፒን ጆይን ፍልልይ ኣለዎ። ሃፒ እንድሕር ኮይኑ ንግዜያዊ ነገር እዩ፣ ገለ ብልዕ ኣቢሉ። ጆይ ዝበሃል ነገር ግን ነባሪ ዝኾነ፣ ወላ ፊልጲ ብጎይታ ተሓጎሱ ክብል ከሎ፣ "Rejoice in the Lord." ጆይ ዝበሃል ነገር እዩ ተጠቂሙ። እቲ ሃፒ ዝበሃል ነገር፣ ሃፒ ቆልዓ ትህቦ ረሲዕዋ ኣሎ። ተሓጒሱ ንሽዓ ረሲዕዎ፣ ካልኣይ ግዜ ኸዓ እንታይ ክብለካ እዩ? ግን ሕጒስካያ እንዲኻ ደኣ። እሱ ኣይኮነን ግን ትዕጋበት። ኣምላኽ ዝደሊ ዘሎ እቲ ህላውነተይ ምሳኻ ክኸይድ እዩ። እቲ ናተይ ሓጎስ ዝበሃል ነገር፣ እቲ ዕጋበት ዝህብ ነገርሲ እንታይ ክገብር እዩ? ኣብ ውሽጥኻ ክኣቱ እዩ። ቃል ኣምላኽ ክዛረብ ከሎ ካብቶም እኽሎምን፣ ዓንቶይ ትብላ ነይራ፣ እኽሎምን ወይኖምን ምስ በዝሓሎም ልዕሊ ቢል ጌት ተሓጒሶም ትፈልጡ ዶ? እንተድንቕዎ ግን በቃ እዚ ሃፍታም እዩ፣ ዋ፣ እዚ ልዕሊኦም ግን ኣብ ልበይ ሓጎስ እንታይ ጌርካ ኢልዎ። ይርደና ኣሎ ማለት እዩ። ቃልሲ ኣዝዩ ከም ፓወርፉል ዝኾነ ቃል። ልዕሊኦም ሓጎስ እንታይ ጌርካ ካብ ውሽጢ ኢልዎ ኣንቢርካ ኣለኻ ኢልዎ። ብፍላይ እዚ ሓጎስ ዝበሃል ነገር ክትኣቱ ክትሕጎስ ኣለካ፣ ክትድቅስ ክትሕጎስ ኣለካ፣ ክትስእ ክትሰርሕ። ንግሆ ስራሕ ክንከይድ ቀጨውጨው ኢልኒ እየ ነዳ ገርመኒ። በቃ ስኢልካ ኣብኡ ኮንካ ከዓ ምስ ሰባት ምዝራብ ትጸልእ። ኣነ ፈቱን እየ ዝዘረባ ሓንቲ ጫው ጫው ጸሊእ ኣሎ። ኖ፣ ኖ፣ ኖ። ሳምቲንግ ሮንግ ኣለካ ኣብ ህይወትካ። ናይ እግዚኣብሔር ሓጎስ እዩ። በቃ ንሰባት ሓጎስ ኢኻ ትህብ። ክትርኢ ከለኻ እንታይ ረኺብካ? እንተኾይኑ ፍሽኽሽኽ ደብለካ ዘሎ። እንታይ ኣጋጢምካ? ከምኡ እዮም ዝብሉኻ። ምንም ነገር ዘየጋጠመካ ክነሱ፣ እቲ ሓጎስ ዝበሃል ነገር ግን ኣብ ውሽጥኻ እንታይ ይገብር? ፍሎው ይገብር። ኣሜን። እዚ እዩ ናይ እግዚኣብሔር ሲ ገጸይ ከኣ ምሳኻ ይኸይድ ዝበሎ ቃል ነዚ እዩ ዘመልክት። ዕጋበት የለን ኣብ ገንዘብ፣ ዕጋበት የለን። ምኽንያቱ እኽሎምን ወይኖምን በሊዑ በዚሕሎም ልዕሊኦም ዝሕጎስ ዘሎ ዳዊት ስለ ዝተረድኦ እዩ። ነዚ ከምዚ ዓይነት ጆይ ከኣ በቃ ፍጹም ዝኾነ ሓጎስ ኣብ ውሽጥኻ ክኣቱ ከሎ ባህታ እዩ ዝስምዓካ። ምስ ሓውካ ብፍሕሹው ገጽካ ዕድል የብሉን ጸላኢ ሽዑ። ገለ ነገር ዘብል ነገር ካብ ውሽጥኻ ስለ ዝምንጩ ዘሎ፣ እዚ ሓጎስ እዚ ቸክ ግበሩ ኣለኩም ዶ? ተደየለ ካብ ህላውነት ኣምላኽ ዝነቐለ እዩ። ካልእ መፍትሒ እዩ፣ ዋላ ሓንቲ ነገር የለን። ኣሳፍ ክንሪኦ ከለና፣ እቲ መጀመርያ 73 ዘሎ መዝሙር ዳዊት እንታይ ኢልዎ? ራህዋ ረሲኣን ምስ ረኣኹሲ፣ ንደፋራት ቀናእኩሎም ኢሉ ምስ ረኣዮ፣ በቃ ስቡሓት እዮም። ስርሖም ሰርሑ፣ መኪንኦም ገብሩ፣ ገዝኦም ገብሩ። እሱ ኸዓ ደድሕሪ ቸርች ክኸይድ ዋላ ሓንቲ ነገር ዘይብሉ እታ ጅቡኡ። እምባእ፣ ከመይ ደኣ ኢላ እዚ ጉዳይ? እዚኦም ጅቡኦም መለሎም፣ ብደስታ ነብሩ፣ ገለ ነገር ይገብሩ። ኣነ ኸዓ ኣብ ቤት ኣምላኽ 10 ግዜ ሲ፣ እሞ ንኾንቲ እየ ልበይ ኣንጺሀ ኢሉ። ዋ፣ እዚ ዝገበርክዎ ኩሉ ጋረይ ስቕ ኢለ፣ እዚ ዝደኸምክዎ ዝዘመርክዎ ስቕ ኢለ ኢሉ ኣሳፍ። እቲ ዝጸለኽዎ መሳክት እዩ ነይሩ። ምኽንያቱ ካልኦት ዘይጽልዩ ከምኡ ኢልና ኣለና፣ ባይዘወይ። ኩሉ ንኣነ ይብል እየ ኩሉ ግዜ፣ ከመይ ኢሉ ዝሰልጦም ነዚኦም ብል። ምኽንያቱ ንሳቶም ዋላ ኣምላኽ የለን እናበሉ ክነሶምሲ ምቾት ነብሩ፣ ኮምፎርት ነብሩ። ኣብ ገለ ኺድ ኢሎም ሲሰልጦ። ገለ ብኦም ቀኒኡ ሽዑ ሓደ እዋን፣ እዚ ቤት ኣምላኽ ስኢልካዮ። ስራሕ ስራሕ እናመኻነኻ ሕጂ ካብኣ ምእላያ፣ ካብታ ኣገልግሎት ቁሩብ ምእላያ ኣነ ናብራይ ካብቲ ዘለኒ ነገር ቁሩብ ሸተት እናበልኩ፣ እንታይ ከምኦም ክኸውን ኣለኒ ቁሩብ እስከ። በቲ ቤት ኣምላኽ ክትገድፍ ኣይደለኻን፣ በቲ ኸዓ ናብኦም ቁሩብ ክስታይ ኮንካ ኣለኻ፣ ሽዑ ኣብቲ ቤት እንታይ ደኣ ኮንካ ስራሕ እንደ ነይረ። እንታይ ደኣ ኮንካ ተበልካ፣ ኦይ፣ ምኽንያታት፣ ምኽንያት ዝረኣየካ ዘሎ ካልእ። ኣሳፍ ግን ኢልዎ ሽዑ በቃ። ናብ መቕደስ ክሳዕ ዝኣቱ ናቶም ኣብ መንደልሃጽቲ ኢኻ ተቐምጦም ኢልዎ። መወዳእትኦም ክሳዕ ዝርእሲ ይሽግረኒ ነይሩ ኢልዎ። ግን ሽዑ ኣብቲ መቕደስ እትው ተበለስ ንዕኦም ካብ መቕደስ ኣምላኽ ኮይኑ ንዕኦም ክሪኦም ምስ ጀመረስ ኣብ ሓደ ጸድፊ በቃ ጠልጠል ኢሎም ዝኸዱ ሪኹም መንደልሃጽቲ ከምኡ ዓይነት ሰባት እዮም ነይሮም እዚኦም። ጽባሕ ንግሆ ኣለውን በቃ ከም ጻዕሪ ህይወቶም ከዓ ውሑስ ዘይኮነ ነገር ምስ ረኣዩ ኖ፣ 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 ኖ ኢሉ ሽዑ። እምበኣር ኢልዎ ሽዑ ሓንቲ ነገር፣ እዚ ኩሉ ምስ ኣስተውዓለ፣ ብደገ ኮይኑ ምስ ረኣዮም፣ ኣብ ውሽጢ እቲ ቤት ኣምላኽ ኮይኑ ምስ ረኣዮም፣ ንዕኦም ከም ሬሳ ምዃኖም ምስ ረኣየ፣ እቲ ኩሉ ዝንብረቶም ዝሓልፍ ኮይኑ፣ ንሱ ግን ዘለኣለማዊ ከም ዝነብር ምስ ፈለጠ ግን እንታይ ኢልዎ መሲሉ? ዋይ ዓሸ ኢሉ ሽዑ፣ ዓሸኹ። ዓኻ ኣብ ሰማይ ካብ ረኸብኩሲ ኢሉ ሽዑ። ኣብ ምድሪ እንታይ በቃ ከምዚ ክውስኸኒ እዩ፣ ደሓን ንዓኻ ስለ ዝሓዝኩ ክመጸኒ እዩ ናቶም ኣይበለን። ዝደልዮ ነገር እንታይ የብለይ? የብለይ። ኣይደልን እየ በቃ። እቲ ናቶም እቲ ነገር እንታይ ግበረኒ? ይትረፈኒ። እዚኣ ሒዘያ ዘለኹ ጆይ፣ እዚ ናይ ህይወት ዕጋበት፣ ናይ ህይወት ፉልፊል ዝገብር ሓጎስ ንዕኡ ይሕሸኒ። ስለዚ እዩ ንዓኻ ካብ ረኸብኩስ በቃ ኣብ ምድሪ እንታይ ዝደልዮ ነገር የብለይን። ብሩኻት፣ ከምኡ ክንብል እንተ ጀሚርና ቸክ ምግባር የድልየና እዩ። ገጽ እግዚኣብሔር ኣሎ ድዩ? ዕረፍቲ ኢሎም ይበካ። ተደየለሱ ቸክ ምግባር ከድልየኒ ኣነ። ኣነ ንዓይ ዝሓዝ ትኾነ ማለት እዩ። ሓጎስ እንድሕር ለየብለይ፣ ብናይ ካልኦት ዝቐንእ፣ ኣብ ስራሕ ዝቐንእ፣ ገለ ነገር ልዕሌኻ ከዱ፣ ቶፕ ከዱ፣ ዘቕንኣካ ኮይኑ፣ ህላውነት ኣምላኽ ኣሎ ድዩ ምሳኻ? ከምኡ ዓይነት ዘለዎ ነገር እንድሕር ኮይኑ ግን፣ I think ንማሕበር ሰሚርና ካብቶም ሸውዓተ ማሕበራት ጸበባኻን ድኽነትካን ኢልዎ። ግና እንታይ ኢኻ? ሃብታም ኢኻ። ጸበባ ኣለካ? ከምዚ ኮንትሮቨርሻል፣ ተጻራሪ እዩ ዝመስል ቃል። በቃ ኣይሰማማዕን። ጸበባ ኣለካ፣ ድኽነት ኣለካ፣ እሞ ግን ሃብታም ኢኻ። ሃው? ብሊትራል ርኢኻዮ ከምዚ ኣብ ሓደ ነገር ኮፍ ኣቢልካዮሲ ከመይ ጌርካ እሞ ሃብታም ኢኻ ትብሎ ንሓደ? ድኻ እናረኣኻ ዋ ዝበልዖ ዘይብሉ ሳንቲም ከመይ ጌርካ ሃብታም ትብሎ? ውሽጣዊ ነገር እዩ ዝርኢ ዘሎ ጎይታ። ግና እንታይ ኢኻ? ሃብታም ኢኻ። ጸበባኻ ስለ ኢልካ ብዙሕ ተጻዊርካ ኣለኻ። ናይ ውሽጢ ሃፍቲ ኣለካ ኢልዎ። ደጋዊ ሃፍትስ የብልካን። It's okay፣ ጸገም የብሉን ኢልዎ። ጸበባኻ ኣለካ። ብፍላይ ብዛዕባ እዛ ማሕበር እዚኣ ከጽንዕ ከለኹ፣ እቶም ኣብኡ ዝነበሩ ማሕበር ዝሓልፍዎ ዝነበሩ ሲ፣ I don't know፣ ሲዛር ዝበሃል ንጉስ፣ ቄሳር ዝበሃል ንጉስ ነይሩ ሽዑ። ብዙሕ ናይ መስዋእቲ ቦታታት እዩ ነይርዎ። ሕጂ እቲ መስዋእቲ ልክዕ ነቲ ናይ ክርስቶስ ጎይትነት ክድምስሰሉ ዝደሊ ዝነበረ ዘመን እዩ። ኣብቲ ቤተ መቕደስ ኣቲኻ ልክዕ ከምዚ ዕጣን ርኢኹም ኣለኹም፣ ዕጣን እናዓጠንካ፣ ቄሳር ጎይታ እዩ ኢኻ ትብል። ቄሳር ጎይታ እዩ ትብል፣ ትሓልፍ። ካህናት ኣለዉ፣ ኣይሁዳውያን እዮም። ማሕበርቶም ኢልዎ፣ ጸርፍቶም ኣይሁድ ኢና ዝብሉ፣ ግና ኣይሁድ ደይኮኑ ኢልዎ። ኣብኡ ሲ ከም ካህናት ኮይኖም ኣገልግሉ በቃ። ሽዑ ምስ ወጻኻ ሰርቲፊኬት ትወሃብ። ኣሃ፣ እዚ ቄሳር ጎይታ እዩ ኢሉ ሽዑ እቲ ሰርቲፊኬት ምስ ተዋሃበካ፣ ኣብ ናይ ስራሕ ከምዚ ቸላበሎ ዲና ንብሎ፣ ዋላ እስካ ሽሪንጋሳ ሒዞም ምኸዱ ጠዋል ስራሕ። እቶም ክርስትያናን ከምኡ ክገብሩ ይኽእሉ እዮም። ናይ ስራሕ ነገር ብፍጹም ክረኽቡ በቃ ስኢኖም። ጸበባ ሲ ዝሓልፍዎ ዝነበሩ ጸበባ ክነግረኩም። ስራሕ ተደሊ ከዓ ምግቢ የለን። ኩሉ እዩ፣ እታ ሃገር ምልእቲ ሒዝዋ። ክትሰርሕ እንድሕር ኮንካ ሰርቲፊኬት ኣለካ። ሰርቲፊኬት ክትወሃብ ተኾንካ ቄሳር ጎይታ ይበል። ክሳብ ከምዚኦም ጸበባ ነይሩ፣ ክሳብ ከምዚ ድኽነት ነይርዎም። ጎይታ ግና ክሪኦም ከሎ እንታይ ኢሎም? ሪች በቃ ሃፍታማት ይኹን ኢሎም። ኣሜን። እዚ ሰማያዊ ሃፍቲ ይኾነልና ሎም ብሓቂ። ምድራዊ ሃፍቲ ዘይኮነሲ ናይ ውሽጣዊ ሃፍቲ ሎሚ ይኾነልና። ውሽጥና ንዓግበሉ፣ ንኸደሉ በቃ ነዊሕ ዘጓዓዘና ነገር። በንጻሩ ክንሪኦ ከለና ንሎዶቅያ እንታይ ኢልዎ? ሃፍታምን ፈሳስን እየ ትብል ኣለኻ፣ ዝደልዮ ነገር የብለይን ኢልካ ኢልዎ። ግና ኸ እንታይ ኢኻ ኢልዎ? ነዳይ ኢኻ ኢልዎ፣ ዕዉር ኢኻ። That's why ጎይታ የሱስ ክዛረብ ከሎ ብመንፈስ፣ ንጽድቂ ዝጠምዩን ዝጸምኡን መንግስቲ ኣምላኽ ናታቶም እያ። ንጽድቂ እንታይ ዝገብሩ? እዚ ግን፣ እዚ ማሕበር እዚ ግን ሃፍታም እየ፣ ኣለኒ ገንዘብ፣ ጸገም የብሉን፣ መኪና ኣለኒ፣ ለያየ ንኸይድ። ኣብቲ ናይ ቤት ኣምላኽ ኣመላለስ ኣሎ። ሓንቲ እታ ሰንበት ሰንበት እንደ ዝኸይድ ዘለኹ እንታይ ኣለኒ? መልኣኾም ቅድሚኦም ክኸይድ ሽዑ ህላውነት ኣምላኽ ዘይኮነ ካልእ ከብጽሖም እዩ ናብቲ ቦታ ሽዑ። ሪላክስ ዘይኮነ ህይወት ማለት እዩ ዝኸዱ። ጎይታ ይባረክ። ሎሚ ግና እዚ ሓጎስ እዚ ዕረፍቲ ግን ኣብ ውሽጥና ይእቶ ብሓቂ። እግዚኣብሔር ነዚ ነገር እዚ እስከ የስምረልና ኣሎ ብሓቂ። ኣብ ውሽጥና ሲ በቃ ዕጋበት ናይ ህይወት ዝህበና ነገር ሎሚ ይእትወልና። ስለ ብዙሕ ነገር ስለ ዝኾንና እኳ ኢና። ቤት ኣምላኽ ዝገድፍ ሰብ እንታይ እዩ ማለት እዩ? ህላውነት ኣምላኽ ዘለዎ ሰብ ቤት ኣምላኽ ኣይገድፍን እዩ። ሃው መሊሱ እዩ ዝጾም። ዳዊት ክዛረብ ከሎ ናብ ቤት ኣምላኽ ንኺድ ምስ በሉ እንታይ ገበርኩ ኢሉ? ንኺድ ክብልዎ ከሎ ክሰምዕ ከሎ ጥራይ እዩ። ግደፎሞ ኣብኡ ኸይዱ ዝሕጎሶሞ ኤክስትሪም እዩ። ግን ንኺድ ክበሃል ከሎ ክሰምዕ ከሎ ሲ ሪላክስ፣ ዋው ደስ ክብል። ሕጂ ኸዓ ገለ ነገር በቃ ክንሳፈፍ እየ፣ ክድይብ እየ ሕጂ ኸዓ ይብል በቃ። That's why ኢና ክንጽሊ ብሓደ ደድልየና። ኣብቲ ትጽልየሉ ነገር ሓፍ እዩ ዘብለካ ጎይታ። ኩነታትካ ኣይትርእዮን ኢኻ ሽዑ። ብዙሕ ጋዕ ገልጠም ከለካስ ግን ልዕሊኡ ትኸይድ በቃ። ብዙሕ ነገር ከሎ ማዕበላትን ብዙሕ ነገር እንታይ ይገብሩ ነይሮም? ሪላክስ ኮይኑ ጎይታ እንታይ ይገብር ነይሩ? ብድሕሪ እታ ጃልባ በጥ። ምኽንያቱ ኣብ ሓደ ዝሰማዕኽዋስ እሱ ኣብ ግዜ ኖርማል ከሎ ዝጽሊ ሰብ ኣብ ግዜ ኖርማል፣ ኣብ ግዜ መከራ እንታይ ይገብር እዩ? በጥ ይብል እዩ። ኣብ ግዜ ኖርማል ከሎ ኖርማል ዝኸውን ኣብ ግዜ መከራ ግን ኣኺላተ። ምኽንያቱ ጎይታ ኣብ ግዜ ኖርማል ከሎ ኣብ ከረን ኮይኑ ጽሊ ፊልፊል፣ መከራ ምስ መጸ ማዕበል ገለ ክመጽእ ከሎ ኣብቲ ጃልባ በጥ። እሳቶም ከ? እሳቶም ከ ኣብቲ ኖርማል ግዜ ክድቅሱ ከለዉ ሕጂ ግን ተሲኦም። እሱ ኖርማል ግዜ ከሎ እሳቶም ክድቅሱ ከለዉ እሱ ክትስኡ ከሎ ኣብ መከራ ግዜ ግን ተገላብጦ ማለት እዩ። ነዚ ብሩኻት እግዚኣብሔር ነዚ እዩ ዝደልየና። ስቕ ኢሉ ኣይኮነን ጸዊዕና። ክርስትናስ ኢንጆይ ግበርዎ። ላይፍ እዩ። ከምዚ በቃ ተኣሲርካ ትኸይድ ሕጊ ስለ ዝኾነካ በቃ በቲ ገለ ነገር በቲ ህይወት ደሊኻ በቲ ከዓ ኮነ ሪላክስ ኮንካ ትኸዶ ህይወት እዩ፣ ናብራ እዩ። ከምኡ ዝጥዕም ነገር የለን። ንሕና ኣስተማቒርካዮ ምኽንያቱ ፕሬዘንስ ኦፍ ጋድ ስለ ዝኾነ ከምዚ ፓኒም ዝበሃል ነገር ኣሎ። ሎም እኳ ፌስቡክ ገዚእና ኣብ ትሕቲኡ ኮይንና ሞባይልና ገዚእና ጎ ትስእ ኢልካ ጎ ገለ ምሸት ክትድቅስ ቁሩብ መደቀሲ ኢልካ ህላውነት ኣምላኽ ዘለዎ ሰብ ሪላክስ ክድቅስ ኣይጽግሞ፣ ክትስእ ኣይጽግሞ፣ ክበልዕ ኣይጽግሞ፣ ሸውሃት ኣይተዓድ ሪላክስ ኮይኑ እዩ ዝኸይድ ናይ ህይወት ማለት እዩ። ስለዚ ጎይታ ካብዚ ነገር እዚ ከውፀና ስለ ዝደለየ እዩ። ግልብጥብጥ ኣይንበል፣ በቃ ኣይንሸበር፣ ጎይታ ንበሎ። ነዚ ነገር እዚ ክገብር ሲ ህላውነት ኣምላኽ ዘለካ ፍርሃት ኣምላኽ እናማዕበልካ ትኸይድ። እቲ ናይ ውሽጥኻ ነገር በቃ ሎጥ ኣብ ሶዶምን ጎሞራን ከሎ ሜይቢ ኣብ ዘፍጥረት ብዙሕ ኣይገልጾን። ጴጥሮስ ካልኣይ ጴጥሮስ 2:6 ክገልጾ ከሎ እታ ጻድቕ ነፍሱስ እንታይ ትገብር ነበረት ኢልዎ? ትሳቐ ነበረት ማለት በቲ ናቶም ሓጢኣት ሲ ኢሪቴት ትኸውን። በቃ እንታይ ዓይነት ወዱ ንወዱ እንዳሰዓዓሙ እንዳረኣኻ ጓል ንጓል ኖርማል ትኸይድ ግና ኖርማል እዩ በቃ ውሽጥኻ ኢሪቴት ዘይገብር ደይትድንግጸሎም በቃ ነቲ ናይ ኣምላኽ ነገር ሲ ደይትዝክር እታ ጎይታ ፕሬዘንስ ደየለ እቲ ናትካ ህላውነት ኣምላኽ እንተሎ ንዕኡ ክጻወር ኣይክእልን እዩ። እታ ጻድቕ ነፍሱስ ትስቀ ነበረት ኢሉ በቃ በቲ ናቶም ዝገብርዎ ዝነበሩ ሓጢኣት ሲ ኣብ ስራሕ ንሓደ ወዲ ነይሩስ ናብ ጓል ተቐይሩ። ሕጂ ከቢድ እዩ። ወላ ከም ሰብ ክትሓስቦ ሲ ንፈልጦ ገለ መለታት ግን ተቐይሩ። ኤኒወይ እቲ መጀመርያ እኳ ቁሩብ ክስታይ ኮይኑ ነይሩ። ግን ደሓር ሽግር እንታይ መፅዩ? ሽሙ ቀይርዎ። ካብ ዊልያም ነይሩ ናብ ቬሮኒካ ቀይርዎ። ሕጂ ኣነ ከመይ ገይረ ክፅውዖም? ቬሮኒካስ ከመይ ገይረ ክብሎ? ዊልያም ንብሎ። ሽዑ ኩላህና ከሲስና። ኣብቲ ከይፍ ከይዱ ከሲስና። እዚኦም ይግህስኒ ኣለዉ ኢሉ ገለ ምታት ገለ ኢሉ። እምባ፣ እንታይ እሞ ክንብል ኢና? ግን ከምዚ ዓይነት ኢሪቴት እንድሕር ዘይገብረካ፣ ኣብ ውሽጥኻ ደይስምዓካ እንድሕር ኣሎ፣ ሎሚ ፕሬዘንስ ናይ ጋድ የብልካ ማለት ህላውነት ኣምላኽ እሱ እዩ። እቲ ገጸይ ምሳኻ ይኸይድ ዝብል ዘሎ እግዚኣብሔር ነዚ ክጻወር ይኽእል እዩ። ኣትሊስት እንተ ብጸሎት፣ እንተ ንስኻ እናተስኻ ውሽጥኻሲ ግን ፉልፊል እናገበርካ ትኸይድ ነገር እዩ። ከምዚ ስቕ ኢልካ እንድሕር ኣለኻ፣ ከም ኖርማል ተወሲዱ ኣብ ፊልም እትውዎ። ኣብ ፊልም ሲ ሰይጣን ከዓ ክስታይ ከምዚ ሙሉእ ፊልም ከምኡ ይሰርሕ ይበሃል። ከምዚ እታ ተድልዮ መልእኽቲ ብጣዕሚ እያ። እታ መርዚ ትበሃል ነገር፣ ኣው፣ ሕጂ እቶም ቆልዑ እንታይ ኮኑ መሲሉ? ኖርማላይዝ ገይሮም። ኣው፣ ሓንቲ ኖርማል እንዲሞ፣ ድላዩ ቤልያ ገብር ብላ። ደቂ ስራሕና ነይረንሲ ክርስትያናት እየን። ቸርች ዝመላለሳ። ሽዑ እንታይ ኢላ? ደይትገድፎ። ሳም ከምኡ እዚ ጽቡቕ ኣይኮነን ገለ ኢለንሲ ንዓይ ኣንጻረይ ተላዒላ። እንታይ ክብል እየ? ክርስትያናት እየን። ግን ኣክሰፕት ገይረንኦ፣ በቃ ነቲ ከምኡ ሲ በቃ ኤንጆይ እዮም ዝገብርዎ። ወላ ሓንቲ ጥራይ እሞ ናቱ እንዲ። ናቱ ባዕሉ ይፈልጥ። እስኻ ግን ዝስምዓካ ነገር ክህሉ ኣለዎ። ኣምላኽ ንዕኡ እንታይ ክገብሮ ይክእል እዩ? ክጻወሮ ይክእል እዩ። ህላውነት ኣምላኽ እንድሕር ኣለና ኣነ ንዕኡ ሪጀክት እናገበርኩ፣ እናተሳቐኹ እየ ዝነብር። ተዓዚም ጎይታ ረዳእየ። እዚ ጸወሮ ኣለኹ። እዚ ነገር እዚ እንተደይ ኮይኑ ነፍሲ ወከፍ ናብ ኖርማላይዝ እናገበርናዮ ካብቲ ፕረዘንስ ኣምላኽ እናወፃና ኢና ንኸይድ። ምኽንያቱ ንዕኡ ዮሴፍ ዋላ እንድሕር ሪኢኹሞ ነታ ሰይቲ ጴጢፋር ምስ መፀቶ እንታይ ኢልዋ? ና፣ ና፣ ኣብ ቅድሚ ኣምላኽ እዚ ከመይ ገይረ ክገብሮ ኢሉ? ዋላ ሓደ የለን፣ ሰብ የለን። ኖ፣ ኖ፣ ጽምዋ እኳ ኢሉ። ጴጢፋር ገሺ እዩ ዘሎ፣ እንታይ ኮንካ ኢላቶ? ዋ፣ እሞ ተገሸኸ። ኣነ እኳ ህላውነት ኣምላኽ ዘለኒ፣ ፕረዘንስ ኣምላኽ ዘለኒ፣ ኣምላኽ ከመይ ገይሩ ነዚ ነገር እዚ ንገብሮ? ኣብ ሓጢኣት ፍርሃት ኣምላኽ ኣብ ውሽጥኻ በቃ እንዳዓበየ እዩ ዝኸይድ። ፉል ኢኻ ትኸውን። ነገራት ከምዚ ኢኻ ትብሎም ሽዑ። ምኽንያቱ ኣብ ከምኡ ህላውነት ኣምላኽ። ግብረ ሃዋርያት ምዕራፍ 2 ዘሎ ኩሎም ንብረቶም፣ ምዕራፍ 5 ዘሎ ኩሎም ንብረቶም እናሃቡ ተንቀጥቂጣ ኩላ እዋእ እዚ ዝግበር ዘሎ ኢላ ነፍሳት ናብታ ማሕበር በዓል ሃናንያን ሰጲራን ዘጓነፎም ኣሎ። ኣምላኽ ያኢ ኣብ ቤተ ክርስቲያን ጥራይ ከም ዘሎ ፈሊጦም ተማኺሮም ከጹ። ፕረዘንስ ኦፍ ኣምላኽ እንድሕር ኣሎ ነፍሲ ወከፍና ውሽጥና ኣብዚ ከቢብና እዩ ዝኸይድ። ስለዚ ነዚ ነገር እዚ ክንጸልኦ ግበአና፣ ክንፍንፍኖ ግበአና፣ ኣብ ውሽጥና ከነርሕቆ ግበአና። ከምዚ ምሻ ኣሎ። ሎጥ ግን ኢልዎ በቃ፣ እታ ጻድቕ ነፍሱስ እታ መዓስ እየ ዝወጽእ? እታ ካብዚ ከመይ ብኸመይ እየ ዝወጽእ? ሓራ ኣምላኽ ከኣ ሪኢኹም ኣውጺኡ። መወዳእታ ወላ ይጸብቕ ግን ካብቲ ነገር እቲ ከድሕኖ ስለ ዝደለየ ግን ውጻእ ኢልዎ በቃ። ነቲ ከተማ ክጻወር ኣይክእልን እየ። ምኽንያቱ ንዓኻ ክብል ነዚ ከምዚ ዘሎ ሰብ ክሪኦ ኣይደልን ኢልዎ። Which means ንዓኻ ንስኻ ጻድቕ ስለ ዝኾንካ ክመጸካ እየ ኢልዎ። ግን ክመጸካ ከለኹ ነቲ ነገር ክሪኦ ኣይደልን ኢልዎ። He can't resist። ክጻወር ኣይክእልን እዩ እግዚኣብሔር ንኸምኡ ዓይነት። ስለዚ እቲ ፍርሃት ኣብ ውሽጥኻ presence of God እንድሕር ኣሎ፣ ህላውነት ኣምላኽ እንድሕር ኣሎ፣ ነዚ ነገር እዚ ንዓኻ ኢኻ ትኸይድ። ኣብ ህይወትና ከመይ እዩ ንህሉ ሕጂ እስከ? ዕረፍቲ ኣለና፣ ሓጎስ ኣለና፣ ብሓቂ ምስ ፋሚሊ ብዝኾነ ነገር ማለት ሽግር ዘጋጥመካ ሲ ይኮነ ንዛረብ ዘለና፣ ግን ውሽጥኻ ሲ ትፈልጦ ኢኻ። ሪላክስ ብሩኻት፣ ክርስትና ሪላክሴሽን እዩ። ስማ መሳጅ ኣቲኻ ሪላክስ ኮንካ ትኸይድ፣ ከምኡ እዩ። ሃብዎ፣ ነቲ ፓይሎት ሃብዎ፣ እታ ህይወትኩም ነቲ ፓይሎት ሃብዎ። ሽዑ ደቅሱ፣ ኤርፎንኩም ጌርኩም ደቂስኩም ኪዱ። እሱ በቃ ኔው ከብጽሐኩም እዩ፣ ምስ ኣብጽሐኩም ተስኡ ኣለኩም። እንተደይ ኮይኑ ግን ባዕልኻ ከምዚ ኢልካ ክትርኢ፣ ክትቀላቐል ብዙሕ ነገር ድሕሪ ኢኻ። ቮሚት ኣሎ። ናብ በልካ ኢኻ ትኸይድ፣ ርእስኻ ዓገርግር ኣሎ። ብዙሕ ነገር እዩ ዝመጸካ ማለት እዩ። ስለዚ ንዕኡ ንሃቦ። እንዳወዳእኹ እየ። መፍትሒኡ እዚኣ ክገርመኩም ሓንቲ እያ። ጸሎት እያ። Presence of God ፎርሙላ ብሉ ከም ተገይረ ከምዚ ከምኡ ዝበሃል ነገር የለን። መዝሙር 143 እንደኾነ መዝሙር 143፣ 6ን 7ን። እንታይ ኢልዎ ዳዊት? ኣእዳወይ ናባኻ ዝርግሕ፣ ነፍሰይ ከም ደረቕ ምድሪ ትጸምእ ኣላ። ኦ እግዚኣብሔር ኢልዎ፣ መንፈሰይ ደኺሙ እዩ እሞ ቀልጢፍካ ምለሰለይ። ነቶም ካብ ጉድጓድ ዝወርዱ ከይመስልሲ ገጽካ ኣይትኸውለለይ። እቲ ገጽ ዝብል ሓንቲ ወይ ፕረዘንስ፣ ህላውነትካ ኣይትኸውለለይ። ህላውነትካ እንታይ ትግደፈኒ እዩ በቃ። ነቶም ካብ ጉድጓድ ዝወረዱ፣ ነቶም ዝሞቱ ምእንቲ ከይመስልሲ እግዚኣብሔር ኢሉ በቃ ልምና ኣሎ ጸሎት ገይሩ። በጃኻ እዚ ነገር እዚ ጎይታ ኢሉ በቃ ልምን 10 ግዜ። ምኽንያቱ ገጽካ እዩ በቃ ካብ ካልኦት ፍልይ ዘብለኒ፣ ሓጎስ ዝህበኒ ህላውነትካ ስለ ዝኾነ በጃኻ እዚኣ ነገር እዚኣ ግበረለይ ኢሉ። ከምቲ እራብ ንዓይኒ ማያት እትናፍቕ፣ ነፍሰይ ድማ ንዓኻ እንታይ ትገብር ኣላ? ትጸምእ ኣላ። ብሩኻት፣ ምጽማእ እዩ። እዚ ህላውነት እዚ ፊል ክትገብሮ እንድሕር ሌልካ ምጽማእ በቃ። ለይትን መዓልትን እውይ ኣብ ቅድሚ እግዚኣብሔር እውይ። ምኽንያቱ እዚ ፕረዘንስ እዚ ቀሊል ኣይኮነን። እግዚኣብሔር ፉልፊል ከምቲ ሓንቲ ወይ ዝበልናኩም ሜይቢ የሳግረን ኣነስ ከምኡ የለ በቃ። መልኣኸ ኢለ ክሳግሮ ከምኡ ክኸውን ኣለዎ ማለት እዩ ምሳይ። ምኽንያቱ ምድሓነይ ክምጥለኒ ይክእል እዩ፣ ግን ምሳይ ኣሎ እንዲ የለን። ምሳይ ምሳኻ ክኸይድ ተኾይነ ገጸይ ክመሰልካ እየ በቃ። ከዕርፈካ እየ ዝበሎ ነገር፣ እዚ ነገር እዚ እዩ። እግዚኣብሔር ምሳኻ ኣሎ ሲ፣ እዚ ነገር እዚስ ኩሉ እዩ ህይወትካ ዝኸውን። ከምኡ ዝበሃል ነገር የለን። ስለዚ እታ ሓንትን ሓንትን ቃል እግዚኣብሔር እናንበብካ ኣብኡ እንዳደለኻዮ ነቶም ዝደልዩኒስ ይረኽቡኒ እዮም። እቶም ኣንጊሆም ዝደልዩኒ ይረኽቡ፣ ነቶም ዘፍቅሩኒ የፍቅሩ፣ እቶም ኣንጊሆም ዝደልዩኒ ድማ ይረኽቡኒ እዩ። በቃ ንቤት እስራኤል ንኸንቱ ድለዩኒ ይበልኩን ኢሉ ከዓ። ስለዚ ድለዩኒ እሞ ክትረኽቡኒ እዩ። ይህ ዝርከብ ኣምላኽ እዩ። በቃ ግን ክትደልዮ እዩ ይደሊ፣ በቃ ክትጸምኦ ይደሊ። ከምዚ ንዕኡስ በቃ ሙሉእ ኣቴንሽንካ ክትቦ ይደሊ። ፍርቂ ፍርቂ ዘይኮነሲ ሙሉእ ኣቴንሽንካ ንዕኡ ሂብካ፣ ዎ እግዚኣብሔር በቃ ናቱ ነገር። ስለዚ ምጽማእ ከድልየና እዩ። ክንደልዮ ክንደሊ ኢና። ከድልየና እዩ። በቃ ኣብ ጸሎት ምምጻእ ከድልየና እዩ። እታ ሓንቲ እያ ፎርሙላ፣ ኣሳ ካልእ የብሉን ብርሃን። ኣብ ገዛኻ ኮንካ ስቕ ኢልካ ዝኸይድ ነገር ኣይኮነን። ብጸሎት ለይቲ መዓልቲ ፈኹ፣ ጾም ጸሎት ምውሳድ እዩ። ህላውነት ኣምላኽ እሱ እዩ በቃ። ሽዑ ዕረፍቲ ክመጽእ እዩ። ሽዑ ሓጎስ ክመጽእ እዩ። ሽዑ ፍርሃት ኣምላኽ ክመጽእ እዩ። ኣብ ህይወትካ ኩሉ ነገር ክመጽእ እዩ ሽዑ። ፕረዘንስ ኦፍ ጋድ ግን እቶም ዝደልዩኒ መዝሙር 63 ነው። ዋ ኣምላኽ፣ ንስኻ ኢኻ ኣምላኸይ። ኣንጊሄ እደልየካ ኣለኹ፣ ነፍሰይ ንዓኻ ትጸምእ ኣላ። ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ። ዳዊት ኩሉ ጸሎቱ ከምኡ እዩ። በቃ እቲ በቃ ደሪቑ ዘሎ ስጋይ፣ እቲ ኣቢኒ ዘሎ ስጋይ በጃኻ፣ በቃ በጃኻ ኣብ ደረቕን ጽሙእን ሲ ምድረ በዳ ማለት ነው፣ ደዘርት ኮይኑ በቃ ክልምልም ይደሊ ኣሎ። ክጥጥዕ ፎስ ክብለኒ ዶ? ኣብ ሓደ ፀሓይ ነርካ፣ ኣብ ሓደ ገለ ከምዚ ለምለም ዓይነት ወይ ሳዕሪ ደሎ ወይ ኣግራብ ደሎ እትው ተይልካ ከመይ ጠሊ ስምዓካ? ከምኡ ዓይነት ይደሊ ኣለኹ። ናይ መወዳእታ ሓንቲ ጥቕሲ ኣንበርኩ፣ ውዲኤ በዚኣ። መዝሙር ዳዊት 27። እዚ ፕረዘንስ እዚ የድልየና ኣሎ ጎይታ እስኪ። መዝሙር ዳዊት 27፣ 4ን 5ን እንታይ ኢሉ? ብመዓልቲ ጸበባ ኣብ ዳሱ ክሓብኣኒ እዩ። ካብ ሓደ ዶ ክንበልኩ? እግዚኣብሔር ብርሃነይን ምድሓነይን፣ ካብ መን ዳኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታት ኢሉ። ወደረኛታት ጸላእተይን ባዕላቶም ተዛብዖም ወደቑ። ክቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርህን እዩ። ኲናት እውን እንተዝለዓለኒ እምነት ኣለኒ። ሓሙሽተ ኣሎ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድኳኑ ከዓ ክኽውለኒ፣ ኣብ ከውሒ ልዕል ከብለኒ እሞ ንእግዚኣብሔር ሓንቲ ነገር ለሚነዮ። ውቃብ እግዚኣብሔር ንምርኣይ መቕደሱ ንምርማርሲ ሙሉእ ዕድመ ቤት ሓንቲ ነገር ለሚነዮ ኢሉ በቃ። The only ሓንቲ ነገር ሲ በቃ ውቃብ ህላውነቱ ሲ እዚኣ ነገር እዚኣ ለሚነዮ፣ ካልእ ኣይደልን ኢሉ ዳዊት። መቕደሱ ንምምርማር በቃ ኣብ ውሽጢ ኮይኑ ክፍሕር፣ ኣብ ውሽጢ ኮይኑ ነገር ክገብር ሲ ሙሉእ ዕድመይ ኣብ ቤት እግዚኣብሔር ምእንቲ ክነብር ሓንቲ ነገር ለሚነዮ ኢሉ በቃ። ምልማን ኣሕዋት፣ ደሪቕና ዘለና፣ ምንባብ ዝኣበየና፣ ክንጽሊ ከመይ ጌርካ እሞ ክትጽሊ ኢኻ? ሓቁ ከመይ ሓቀይ ኢሉ በቃ። ህላውነት ዘይብለይ፣ ዘይረስረስኩ። መጀመርያ ጎይታ ዝተቐበልናሉ መዓልታት ንዝክሮ ኢና። ከመይ ነንብብ ነርና? ከመይ ንጽሊ ነርና? ምኽንያቱ ኤርምያስ ምዕራፍ 2 እንድሕር ሪእሞ፣ ትመርዓት ከለኺ ኢሉ፣ ከመይ ከም ዘፍቀርክኒ፣ ኣብ ጸምጸም በረኻ፣ ኣብ ዘይዝራእ ቦታ ከመይ ከም ዝሰዓብክኒ ሲ እዝክረልክ ኣለኹ ኢሉ። ምኽንያቱ ሽዑ ጽምኣት ኣለካ፣ በቃ ጎይታ ኢኻ ትብሎ፣ መንፈስካ ምልኣኒ፣ ብገለ ምልኣኒ፣ ከገልግለካ፣ ከምዚ ሕቶኻ እሱ እዩ። ሽዑ ክትሕጎስ፣ ክትስእ ለይቲ ጸገም የብልካ። ክተንብብ በቃ ስኢሉ ሸውሃትካ ክፈት ባዕልኻ ትዓጽዎ። ገለ ነገር ክትምስክር ኣይሽግረካ። ናይ እግዚኣብሔር ህላውነት ስለ ዘሎ ውሽጥኻ ጸገም ዝበሃል ነገር የብሉ። እዚ ህላውነት እዚ ጎይታ ሎሚ ክበና ደሎ። እታ ሓንቲ ነገር ግን በቃ ድለዩኒ፣ ጽምኡ። በቃ ብጸሎት ምጹ። ኣጆኹም፣ ቤት ኣምላኽ ኣይንግደፎ። በቃ ብኻልእ ነገር ኣይንተሓዝ። ካብዚ ሕጂ ዘሎ ክብሪ እዩ። በቃ እዚ ሕጂ ቀሊል ሸዓ ዝሓልፍ ጸበባና እዩ። ኣብ ሰማይ ተዳልዩልና ዘሎ ብሩኻት፣ ኣነ ርግጸኛ እየ፣ ኣነ ከምኡ እየ ድብል። ኣብ ሰማይ ምስ ከድኩ ጽባሕ ንግሆ፣ ዋይ ብኻ ከምዚ ገይረ፣ ዋይ እንታይ ደኣ ኮይነ ወደይ፣ እዚ ሲ ከምኡ ኢኻ፣ ብኻ ኢኻ ክትመልኦ ህይወትካ በቃ። ግን ኣጆኹም፣ ሪላክስ ኮይና ክንከይድ መታን፣ እግዚኣብሔር መታን ክዓርፈና፣ ሓጎስ ክበና። ኣብዚ ብዙሕ ስትረስ ኣለና። ስደት እዩ፣ ናይ ቋንቋ ሽግር ኣሎ ባዕሉ፣ ናይ እቲ ክላይመት ሽግር ኣለና። ምዃኑ ምስቲ ናትና ኣይሰማማዕን፣ ናይ ካልቸር ምስኦም ኣይንሰማማዕን። ኩሉ ኣንጻር ኢና ምስኦም። እቲ ናትና ነገር ኣዳፕት ክኸውን ዓመታት ይኸድልዮም። ስለዚ ሰብ ኣብ ምንታይ ይኸውን መሲልኩም? ከምዚ ገርጨውጨው ይብል፣ በቃ ምስኡ ሓዊ ዘይሰማማዕ፣ ፈቂ ይኮነን። ሎሚ ኣብ ጉዳየይ ንዓ ይጸምኣካ ኣለኹ እንድሕር ኢልና፣ እሱ ጠበሽ። ጎይታ ናብ ምፍርርሆም ርአ። ስለዚ ሎሚ ኣባሮትካ ኢሎም መንፈስካ ሃበና ምስ በሎ፣ እታ ተቐሚጦምላ ዝነበሩ መልኣ እዩ ዝብል ቃል። እሱ is faithful ኣምላኽ፣ እሙን ኣምላኽ እዩ። ግን ድለይዎ። ሎሚ ብሓቂ እዚ መልኣኽ እዚ ኣይንደልን ንብል ኣለና። እሱ ሕሸና፣ እሱ ሕሸና። ባዕሉ ይሕሸና፣ በቃ እቲ ዋና ሕሸና። ብኹሉ ነገር ህይወቱ ዝኸፈለልና፣ ምእንታና ክብል ደሙ ዘፍሰሰ እሱ ይሕሸና የሱስ። ንሱ ክመርሐና ናይ ህይወትና፣ ጃልባ ናይ ህይወትና ንሃበሎ። ኣሜን። ንጽሊ ኢና።